RH ኔጋቲቭ ዘለወን ኣንስቲ ኣብ ጥንሲ ክትሕዛ ትሓስባ ተለኽን ወይ ጥንሲ ሒዝክን ተለኽን ናይ ግድን ክትወስዳ ዘለክን ኣብ 28 ሰሙን ትውጋእ ሮግያም ዝበሃል ኣሎ። ሎምዓንቲ ብዛዕባኡ ክንዛረብ ኢና። ከመይ ውዒልኩም የሕዋተይ? ትምህርትና ንቐጽል። ብዛዕባ ብላድ ታይፕ ክንዛረብ ከለና ሕጂ እቲ ኩላትና ንፈልጠን A፣ ብላድ ታይፕ B፣ ብላድ ታይፕ AB፣ ብላድ ታይፕ O ኣሎ። ሕጂ ክንሪኦ ከለና እሱ ግን O ፖዚቲቭ፣ O ኔጋቲቭ ንብል ወይ A ፖዚቲቭ፣ A ኔጋቲቭ። ሕጂ እሱ ክንብል ከለናስ እንታይ ኢና ንብል ዘለና? ንጀምር ትምህርትና። ሕጂ እቲ ኔጋቲቭ ወይ ፖዚቲቭ ደብሎ ነቲ ናይ ደምና ማለት እዩ። እዚ RH ፋክተር ዝበሃል ከምዚ ፕሮቲን እዩ ኣብቲ ቀያሕቲ ዋህዮታት ደም በቲ ደገ ዘለዎ ማለት እዩ። ሕጂ ከምኡ እንተለና RH ፖዚቲቭ ንበሃል። ሕጂ ብላድ ታይፕ A ተለና A ፖዚቲቭ፣ ብላድ ታይፕ B ተለና B ፖዚቲቭ፣ so on and so forth። ናይ ገሊኡ ሰባት ከዓ RH ኔጋቲቭ ኣሎ ዝበሃል ኣሎ። እቲ RH ፋክተር ዝበሃል እዚ ትሪኦ ዘለኹም ኣብኡ ኣብቲ ናይ ቀያሕቲ ዋህዮታት ደም የለን። ሕጂ እዚ ንምንታይ ክንፈልጦ ኣለና? ደም ብዙሕ ፈሲስና ደም ክንወሃብ ተኮይና እዚ ብላድ ትራንስፊውዥን ዝበሃል ናይ ግድን እቲ ናትካ ዓይነት ብላድ ታይፕ ክትወስድ ኣለካ። እቲ RH ኔጋቲቭ ተኾንካ ናትካ RH ኔጋቲቭ ክኾን ኣለዎ። ናትካ RH ፖዚቲቭ ተኾይኑ RH ፖዚቲቭ ደም ክትወስድ ኣለካ። ሕጂ ስለምንታይ እዩ እዚ ኣብ ጥንሲ ክንፈልጦ ኣለና ድብል ዘለኹም? ኣብ ጥንሲ ሕጂ እታ ሰበይቲ ፖዚቲቭ ተኾይኑ እቲ ናታ ብላድ ታይፕ ወላ ሓንቲ ኣየስጋእጋእናን እዩ። ምክንያቱ እቲ RH ፖዚቲቭ እንተኾይኑ። RH ኔጋቲቭ እንተኾይኑ ግን እቲ ኣቦ ከዓ RH ፖዚቲቭ እንተኾይኑ እቲ ናይቲ ቆልዓ ደም ፖዚቲቭ ጸኒሑ ናብታ ሰበይቲ ናይታ ሰበይቲ ደም ተተዋሂዱ እቲ ነብሳ እንታይ ክገብር ጅምር? እንታይ ኣቲኒ ክብል ጅምር። ምክንያቱ ተሓሲብኩሞ እታ ሰበይቲ RH ኔጋቲቭ ተኾይና ወላ ሓንቲ ፕሮቲን እቲ RH ፋክተር ዝበሃል ተደይብላ እቲ ሰማያዊ ነገር ኣብቲ ደርኣኹም ከምኡ ተደይብሉ ናይታ ሰበይቲ ናይቲ ቆልዓ ግን ከምኡ ተለዎ ሕጂ እንታይ ኮይኑ ኣሎ ማለት እዩ? ናይቲ ቆልዓ ደም ኣብቲ ናታ ተኣትዩ ከምዚ ብላድ ትራንስፊውዥን ናትካ ደይኮነ ደም ክቡሃ ከሎ ኣብ ሞት ደብጻሕካ ናብ ከምኡ ክቕየር ይጅምር ማለት እዩ። ሕጂ ከም ኦፍ ኮርስ ብላድ ትራንስፊውዥን ተኺሉ ናብቲ ደምካ ይድኣቱ ብኸምኡ እዩ ኢሚድየትሊ ኣፌክት ይገብረና። ናይ ቆልዑ ግን especially ኣብታ ናይ መጀመርታ ጥንሲ ትሕዛላ እዛ ሮግያም ትበሃል ኣብዚ ትሪኣ ዘለኽን ተሂብናክን ወላ 1000 ግዜ እቲ ነብስና እቲ ኣንቲቦዲ ዝበሃል ሕማም ክንሓምም ከለና ድፍጠር፣ ኣለርጂ ክህልወና ከሎ ድፍጠር፣ ንነብስናስ ነብስና ደይኮነ ንብሎ ምሻሎ ክፍጠር ከሎ ድፍጠር ኣንቲቦዲ ዝበሃል ነቱ ቆልዓ ምእንታን ኣታክ ከይገብሮ ንዓኽን እውን ናብ ሕማም ከየብፅሓክን እዚ ሮግያም ዝበሃል እንታይ ይገብር? ነቲ ኣንቲቦዲ ከይዱ ከም ደይሰርሕ ገብሮ። ወላ 1000 ግዜ ሽዑ ወላ ናይ ቆልዓ ደም ተሎ ዝኾነ እቲ ነብስኽንሲ ኣይላልዮን እዩ ነቲ ናይቲ ቆልዓ ደም። ሕጂ እቲ ናትክን RH ኔጋቲቭ ተኾይኑ ፕሊዝ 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 ኣብታ ናይ መጀመርታ ጥንሲ ክትሕዛ ከለኽን እሳ ክትወስዳ ኣለክን ኣብ 28 ሰሙን ማለት እዩ። ምስ ሓረስክን ከዓ መሊሰን ክባኽን እየን። ስለምንታይ? ድሕሪ ሕጂ ካልእ ጥንሲ ክትሕዛ ከለኽን ነቲ ብሕጂ ትሕዝኦ ጥንሲ እውን ፕሮቴክት ክገብረክን። ምክንያቱ እቲ ኣንቲቦዲ ኦልሬዲ ኣብቲ ደምክን ተፀኒሑ እቲ ናይ መጀመርታ ግዜ እንታይ እዩ መፂኒ እንታይ እዩ ደሎ እዚ ገለ ኢሉ የላሊ እዩ ደሎ ኣበይ ደኣ ኣሎ እቲ ናተይ ደይኮነ ነፍሲ ኢሉ ግዜ ይወስድ እዩ። ካልኣይ ግዜ ጥንሲ ክትሕዛ ከለኽን ግን ኢሚድየትሊ ነቲ ጥንሲ ኣታክ ይገብሮ። ስለምንታይ? እቲ ኣንቲቦዲ ኦልሬዲ ተሰሪሑ እዩ ኣብቲ ነብስና ኣሎ፣ ኩሉ ግዜ ኣሎ። ሕጂ እታ ናይ መጀመርታ ጥንሲ ክትሕዛ ከለኽን ኔጋቲቭ RH ግሩፕ ተለክን፣ ሶ እዚ ማለት A ኔጋቲቭ፣ O ኔጋቲቭ፣ B ኔጋቲቭ፣ AB ኔጋቲቭ ተኾንክን ፕሊዝ እዘን ኣርባዕተ ምስ ዶክተርክን ተዛረባ። እታ ሮግያም ትበሃል ኣብ 28 ምእንታን ክትወስዳ ኣብ ሰዓትክን እሳ ኣይተሕልፋ። ሕጂ ስለምንታይ እዚኣ ይፀቕጥላ ኣለኹ ንዛረበላ እዚኣ እውን ሰንስታይዜሽን ድበሃል ኣሎ። ሰንስታይዜሽን ማለት እታ ሮግያም ድበልክዋ እታ ትውጋእ ኣብታ ናይ መጀመርታ ጥንሲ ተለይ ወሲድክና ወይ ሓንሳብ ሓንሳብ ወላ ሰብ ወሲድክና ከለኽን እቲ ነብስኽን ወላ ነቲ ሮጋምሲ ከም ደይሰርሕ ገብሮ ማለት እዩ። ኣሎ፣ that's a risk in life። ሕጂ ከምኡ ክኾን ከሎ እቲ ኣንቲቦዲ ስርሑ ደቋርፆ ነገር ወላ ሓንቲ የለን። ሶ እንታይ ይገብር? ነቲ ቆልዓ ኣታክ ክገብሮ። ኣታክ ክገብሮ ማለት ኣብቲ ቀያሕቲ ዋህዮታት ደም ናይቲ ቆልዓ ከይዱ ክቐትሎም ይጅምር። ትዝክሩ ትኾንኩም ብዛዕባ ቀያሕቲ ዋህዮታት ደም ክንዛረብ ከለና፣ ብደይ ቀያሕቲ ዋህዮታት ደም ኦክሲጅን ኣብ ነብስና ክንቀሳቐስ ኣይክእልን እዩ። ሕጂ ከምኡ ዓይነት ኣታክ ተገይሩ ነቲ ቆልዓ፣ ናምበር 1፣ ብፅቡቕ ተተወሊዱ ወይ ደንጉ ተጀሚሩ እቲ ፕሮሰስ፣ ናይ ደም ትራንስፊውዥን የድልዮም እቶም ቆልዑ፣ ናይ ሓንጎል ፀገም ክገብሩ ይኽእሉ፣ ዲቨሎፕመንታል ዲለይ ክገብሩ ይኽእሉ። ንነዊሕ ግዜ ከምኡ ኣንቲዲ ዝበሃል ኣሎ። እዚስ ኣብቲ ደም ክንርኢናዮ ክንሕርሰክን ኢሎም ክንኖት ኢልክን እቲ ቆልዓ እውን ስጋብ ሞት ክበፅሕ ይኽእል እዩ። ምክንያቱ እቲ ቀያሕቲ ዋህዮታት ተሞይቱ ብኸመይ ክነብር ይኽእል ቆልዓ? ክነብር ኣይክእልን እዩ። ሕጂ ከምኡ እቲ ኣንቲዲ ዝበሃል ተፈጢሩ ኣሎ ኣብ ነብስኽን እንተኢለናኽንሲ፣ ከነሕርሰክን እንተኢለናኽን፣ ፕሊዝ፣ ፕሊዝ፣ ፕሊዝ ስምዐን። ምክንያቱ ኣክንዲ ኣብ ማህፀን ኮይኑ እቲ ቆልዓ ድህሰ፣ እቲ ቆልዓ ኣብ ሞት ድበፅሕ፣ ወሊድክን ኣብ ኒኪዩ ድዩ ብላድ ትራንስፊውዥን ድዩ ድልዎ እቲ ቆልዓ፣ ምእንታን እቲ ደድሊ ትሪትመንት ምእንታን ክገብሩ፣ ፕሊዝ፣ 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 ኣብ መጀመርታ እታ RH ኔጌቲቭ ትኾንክን ኣብ ሰዓት ክንኪዳ፣ especially ኣብታ ናይ መጀመርታ ጥንሲ ትሕዛ፣ እሳ እያ the most important። ምክንያቱ እሳ ሮጋም ተተዋሂብክን፣ ሕርስ ምስ በልክን ከዓ ተተዋሂብክን፣ ነቲ ቆልዓ ይከላኸል ማለት እዩ። ነቲ ካልኣይ ትወልድኦ፣ ሳልሳይ ትወልድኦ ማለት እዩ። እቲ ሰንስታይዜሽን ኣይፈለጥክኖን፣ እቲ ድድለይ ይወሰድክንን፣ ሰንስታይዜሽን ኣሎ ተይለናኽን ከዓ፣ ፕሊዝ፣ እቲ ደም መርመራ እንዳገበርክን፣ እቲ ኣንቲቦዲ ሌቭል ከመይ ኣሎ፣ ቆልዓ ኸ ከመይ ኣሎ፣ ኦልትራሳውንድ እንዳገበርክን፣ ከነሕርሰክን እዚ ብጣዕሚ በዚሑ ኣሎ ተይለናኽን፣ ፕሊዝ ስምዐን። ምክንያቱ ወይ እቲ ቆልዓ ክውለድ እዩ፣ ሙሉእ ህይወት ደሎ ፀገም፣ ብላድ ትራንስፊውዥን ኣሎ፣ ወይ ከዓ ኣብ ድበዝሕ ግዜ ንሪኦ ኣብ ሞት ደብፅሕ ስለ ዝኾነ፣ ፕሊዝ እዛ RH ግሩፕ ናትክን ፈሊጥክን ጥንሲ ሕዛ። ብዛዕባ እዛ ቶፒክ እዚኣ ኣብ ስርሐይ ክዛረብ ከለኹ ድበዝሕ ሰብ ኣይርድአን እዩ፣ እንታይ ይብል ኣለኹ፣ እንታይ ማለት እዩ፣ ቆልዓ ክመውት እዩ፣ ገይለለን ድበኣሳኒ። ቆልዓ ክመውት እዩ ክንብል ንሕና ኣይንደልን ኢና። ንሕና ደስ ድብለና ንስኽን ብሰላም ሓሪስክን ቆልዓኽን ሓቒፍክን ብሰላም ክትወፅኦ፣ ምስ ወለድክን ከዓ እቲ ቆልዓ ጥዑም፣ ኣሚን ጥዑይ ጥዕና ክህልዎ ኢና ንደሊ። ሕጂ ከምዚ ክንብለክን ከለና ክነፍርሕ ኢልና ደይኮነስ፣ እቲ ክኸውን ስለ ድኽእል ክኸውን እዩ ከዓ። እታ ሮጋም ተለይ ወሲድናያ፣ ኣብ ሰዓት ተለይ ወሲድናያ፣ ተደንጊና ዝመፅእ ነገር ስለ ንፈልጥ፣ እዚኣ ፈሊጥክን ፕሊዝ፣ ናምበር 1፣ ቅድሚ ጥንሲ ምሓዝክን እንታይ እዩ ናትክን ብላድ ታይፕ ፍለጣ። ኔጌቲቭ RH ግሩፕ ተለክን ኢሚዲየትሊ ምስ ዶክተርክን ተዛረባ፣ ከመይ ጌርክን ሮጋም ትወስዳ፣ ኣበይ ትወስዳ፣ ኣብ ሰዓትክን ኣብ 28 ሰሙን ምስ ሓረስክን ከዓ ንህበክን ማለት እዩ። I hope this helps። ዝኾነ እዚኣ ቶፒክ እዚኣ ሓንሳብ ኮምፕሌክስ ስለ ዝኾነት ደይተረዳእክን ነገር ተሎ ኣብቲ ኮመንት ፀሓፋለይ፣ ኤክስፕሌን ይገብረልክን። ብሩኽ መዓልቲ። ባይ።